ሜሮን ተሾመ ምስ ናሆም ዘርኣይ። ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? ውጽኢት ቻምፒየን ኤርትራ 2025 ሒዘልኩም ቀሪበ ኣለኹ። ሰናይ ምክትታል። ብሃገራዊ ፌደሬሽን ብሽክለታ ኤርትራ ተወዲቡ ክካየድ ዝቐነየ ቻምፒየን ኤርትራ 2025 ብናይ ዓበይትን ትሕቲ 23 ዓመትን ተዛዚሙ። ኣብዚ ናይ 185.58 ኪሎ ሜትር ዝሸፈነ ውድድር እምበኣር ሓደ ዙርያ 10.31 ኪሎ ሜትር ይሽፍን ነይሩ። ተቐዳደምቲ ድማ 18 ዙርያ ኣካይዶም። ተቐዳዳማይ ናሆም ዘርኣይ ናይ ጄሲ ዩኬ ጋንታ ድማ ንውድድሩ ብ4 ሰዓትን 12 ደቂቕን 59 ካልኢትን 44.01 ኪሎ ሜትር ኣብ ሰዓት ብምርጋጽ ቀዳማይ ኮይኑ ተዓዊቱ። ካልኣይ ሜሮን ተሾመ ብውልቂ፣ ሳልሳይ ናትናኤል ተስፋጽዮን ካብ ጋንታ ሙቪስታር፣ ራብዓይ ሄኖክ ሙሉብርሃን ካብ ጋንታ ኣስታና፣ ሓሙሻይ ዩኤል ሃብተኣብ ካብ ጋንታ ባይክ ኤድ፣ ሻዱሻይ ኣማኑኤል ገብረእግዚኣብሄር ካብ ጋንታ ሊድል ትሬክ፣ ሻውዓይ ኑር ኣሕመድ ዓብደልዋሃብ ካብ ጋንታ ኣስፔኮ፣ ሻሙናይ ሮቤል ሃብተማርያም ካብ ጋንታ ደቡብ፣ ታሽዓይ መርሃዊ ቅዱስ ካብ ጋንታ ብርጎስ፣ 10ይ ዳንኤል ፍጹምብርሃን ካብ ጋንታ ኣስፔኮ ድማ ተዓዊቶም። ብሓፈሻ ኣብ ናይ ትሕቲ 23 ዓመት ኣብ መድረኽ ዝደየቡ ተቐዳደምቲ፣ ቀዳማይ ዕዉት ቻምፒዮን ኤርትራ 2025 ዩኤል ሃብተኣብ ካብ ጋንታ ባይክ ኤድ ኣብ ዝባኑ ዓመት ሙሉእ ዝመልሳ ማልያ ባንዴራ ኤርትራ ዝወቀበትን ከምኡ እውን 6000 ናቕፋ ተሸሊሙ። ካልኣይ ሮቤል ሃብተማርያም ካብ ጋንታ ደቡብ 4000 ናቕፋን ብሩር ማዳልያን፣ ሳልሳይ ዳንኤል ፍጹምብርሃን ካብ ጋንታ ኣስፔኮ 3000 ናቕፋን ነሃስ ማዳልያን ተሸሊሞም። ቀጺሎም ኣብ ናይ ዓበይትን ትሕቲ 23 ዓመትን ቀዳማይ ናሆም ዘርኣይ ዕዉት ቻምፒዮን ኤርትራ 2025 ብምዃን ኣብ ዝባኑ ዓመት ሙሉእ ዝመልሳ ባንዴራ ኤርትራ ዝወቀበት ማልያን ወርቂ ማዳልያን 10,000 ናቕፋን ተሸሊሙ። ካልኣይ ሜሮን ተሾመ ብውልቂ 6000 ናቕፋ ከምኡ እውን ብሩር ማዳልያ ክሽለም እንከሎ፣ ሳልሳይ ናይ ዝሓለፈ ዓመት ቻምፒዮን ኤርትራ 2025 ተቐዳማይ ናትናኤል ተስፋጽዮን ናይ ጋንታ ሙቪስታር 4000 ናቕፋን ነሃስ ማዳልያን ተሸሊሞም። ዝኸበርኩም ተኸታተልትና፣ ኣብዚ ናይ ሎሚ ዓመት ዝተኻየደ ውድድር ቻምፒዮን ኤርትራ እንተ ደኣ ርኢና፣ ውድድር ካብ ፈለማ ኣትሒዙ ብምቁር ዝኾነ ሓያል ስካቶ ዝነበሮን እዩ ተሰላሲሉ። በዚ መሰረት ድማ ኣብ ዝተኻየደ ናይ ሎሚ መዓልቲ ውድድር ሕልፍ ሕልፍ ኢልና እንተ ደኣ ርኢናዮ፣ ተቐዳደምቲ ፈለማ ድሕሪ ሽዱሽተ ሸውዓተ ዙርያ፣ ማለት 18 ዙርያ እዩ ዝሽፍን ነይሩ እቲ ውድድር። 11 ዙርያ ምስ ተረፎ ተቐዳደምቲ ድማ 20 እዮም ኣብ ቅድሚት ብሓያል ስካቶ ክኸዱ ክኢሎም። በዚ መሰረት ድማ ተቐዳደምቲ ቢንያም ግርማይ፣ ሄኖክ ሙሉብርሃን፣ መዋእል ግርማይ፣ ሚልክያስ ማእከለ፣ ኤቫን ሮቤል ናይ ጋንታ ደቡብ፣ ናትናኤል ብርሃነ ካብ ኢስታንቡል፣ ተስፎም ዑቕባማርያም ብውልቂ፣ ከምኡውን ሄብሮን ብርሃነ ካብ ጋንታ ሰምበል፣ ሰናይ ሕሩይ ካብ ጋንታ ሰምበል፣ ጳውሎስ ገብረሚካኤል ካብ ጋንታ ደንደን፣ ዳንኤል ኣሕደጎ ናይ ጋንታ ደንደን፣ ዳንኤል ፍጹምብርሃን ካብ ጋንታ ኣስፔኮ፣ ፊሊጶስ ተስፎም ብውልቂ ካብ ጋንታ ገዛ ባንዳ፣ ሱራፊኤል ተስፋጽዮን ካብ ጋንታ ኣስፔኮ፣ ዮሃንስ መድሃኔ ብውልቂ፣ ዮኤል ሃብተኣብ ካብ ጋንታ ባይክ ኤድ፣ ኤስሮም ተስፋይ ካብ ጋንታ ኤሪተል፣ ናትናኤል ተስፋጽዮን ካብ ጋንታ ሙቪስታር፣ ናሆም ዘርኣይ ካብ ጃይኮ ጋንታ እዮም ንቕድሚት ፈልዮም ክጓዓዙ ጀሚሮም። ኣብዚ እዋን እዚ ድማ ተኸታተልትና ንዓባይ ጉጅለ ብናይ 1 ደቂቕን 17 ካልኢትን ማሕዲጎም እዮም ሓያል ዝኾነ ምርብራብ ዘካይዱ ነይሮም። እንተኾነ ውድድር ካብ ግዜ ናብ ግዜ ይምቅር እዩ ነይሩ። ከምኡውን ዝተፈላለየ ስካቶታት ብድሕሪት ብዓባይ ጉጅለ ይካየድ ነይሩ። ዓባይ ጉጅለ ካብ ግዜ ናብ ግዜ ዙርያ እናጎደለ ኣብ ዝኸደሉ ድማ ካብ 20 ዝነበረ ቁጽሪ ብዝሒ ኣባላታ ናብ 15 እዩ ክወርድ ክኢሉ። በዚ መሰረት ቢንያም ግርማይን መዋእል ግርማይን ክልቲኦም ካብ ጋንታ ኢንተርማርሼ፣ ሄኖክ ሙሉብርሃን ካብ ጋንታ ኣስታና፣ ሚልክያስ ማእከለ ከምኡውን ዮኤል ሃብተኣብ ካብ ጋንታ ባይክ ኤይድ፣ ናትናኤል ብርሃነ ካብ ጋንታ ኢስታንቡል፣ ተስፎም ዑቕባማርያም ብውልቂ፣ ሄብሮን ብርሃነ ካብ ጋንታ ሰምበል፣ ጳውሎስ ገብረሚካኤል ካብ ጋንታ ደንደን፣ ዳንዮም ፍጹምብርሃን ካብ ጋንታ ኣስፔኮ፣ ፊሊጶስ ተስፎም ካብ ጋንታ ገዛ ባንዳ፣ ኤስሮም ተስፋይ ካብ ጋንታ ኤሪተል፣ ናትናኤል ተስፋጽዮን ካብ ጋንታ ሞቪስታር፣ ናሆም ዘርኣይን ዝርከብዋ ናይ 15 ቁጽሪ ዝነበራ ኣባል ድማ መሊሳ ምስ ዓባይ ጉጅለ ናይ በይና ምርብራብ እያ ተካይድ ነይራ። ኣብዚ ግዜ እዚ ድማ ተቐዳደምቲ 92.8 ኪሎ ሜተር ሸፊኖም ነይሮም። ውድድር ካብ ዝጅምሩ ድማ 2 ሰዓትን 3 ደቂቕን 43 ካልኢትን ኣካይዶም ነይሮም። ኣብ ሰዓት ድማ 45 ኪሎ ሜተር እዮም ዝረግጹ ነይሮም። ተቐዳደምቲ ኣብ ቀዳመይቲ ሰዓት 45 ኪሎ ሜተር፣ ከምኡውን ኣብ 2 ሰዓትን 3 ደቂቕን 45 ኪሎ ሜተር ኣብ ሰዓት ይረግጹ ነይሮም። ስለዚ ኣብዘን 2 ሰዓት ዝኾነ ክቡራትና፣ ብድሕሪ እዚ 15 ተቐዳደምቲ ንባዕሎም ኣብ ክልተ ጉጅለ እዮም ተመቓቒሎም። ኣብ ቀዳመይቲ ጉጅለ ብንያም ግርማይ፣ መዋእል ግርማይ፣ ክልቲኦም ኣሕዋት ካብ ጋንታ ኢንተርማርሼ፣ ከምኡውን ሄኖክ ሙሉብርሃን ካብ ጋንታ ኣስታና፣ ፊሊጶስ ተስፎም ናይ ጋንታ ገዛ ባንዳ ዝርከብዎም ድማ ኣርባዕቲኦም ነታ ዓባይ ጉጅለ ራሕሪሖም እዮም ንቕድሚት ከይዶም። ስለዚ ኣብ መንጎ ብንያም ግርማይን መዋእልን ሄኖግን ፊሊጶስን ምስ ዓባይ ጉጅለ ድማ ሓያል ምርብራብ ገብሩ ነይሮም። 34 ካልኢት ድማ ምስ ቁጽሪ 15 ኣባላት ዝነበራ ፍልልይ ነይሩ። ምስ ዓባይ ጉጅለ ድማ ናይ 1 ደቂቕን 51 ካልኢትን ኣብጺሖሞ ነይሮም። ካብዚ ፊሊጶስ ተስፎም ናይ ጋንታ ገዛ ባንዳ ካብዞም ሰለስተ ዝከኣሎ ድሕሪ ምግባር ተሪፉ። ስለዚ ሰለስቲኦም ምስ ዓባይ ጉጅለ ኣብ ሓያል ምርብራብ እዮም ኣካይዶም። ድሕሪ ብዙሕ ምርብራብ ድማ ቀዳመይትን ካልኣይትን ጉጅለ ተኣኻኺበን። ዓባይ ጉጅለ ድሕሪ ምትእኽኻብ ድማ 144.3 ኪሎ ሜትር ድሕሪ ምክያዶም 3 ሰዓትን 15 ደቂቕን 39 ካልኢትን ኣካይዶም ነይሮም። ኣብ ሰዓት ድማ 44.2 ኪሎ ሜትር ይረግጹ ነይሮም። ኣብዚ ግዜ እዚ ድማ ሚልክያስ ማእከለ ናይ ጋንታ ባይክ ኤይድ ካብ ዓባይ ጉጅለ ንበይኑ ንቕድሚት ድሕሪ ምኻድ ብ29 ካልኢት ፈልዩ ንናትናኤል ብርሃነ፣ ክልተ ጉጅለ እዮም ነይሮም ኣብዚ ዝርከብዋ። ንዓባይ ጉጅለ ድማ ብ42 ካልኢት ፈልዩ ናይ በይኑ ጉጅለ ብምቋም ሓያል ዝኾነ ርብርብ የካይድ ነይሩ ኣብዚ ግዜ እዚ። ኩላህና ከም ዝተዓዘብናዮ ሚልክያስ ማእከለ ናይ በይኑ ድሕሪ ዝተፈላለየ ዙርያታት ምጉዓዙ ሜሮን ተሸመን ናሆም ዘርኣይን እዮም ምስ ተሓወሰታ ጉጅለ መጥቃዕቲ ገይሮም ንዓባይ ጉጅለ ራሕሪሖም ከይዶም። ኩላትና ከም ተዓዘብናዮ ድማ ናይ ብሓቂ ዝምስገን ውጽኢትን ዝምስገን ጸወታን ህዝቢ ዝተሓጎሰሉን ውድድር ድሕሪ ምክያድ ሜሮን ተሸመ ምስ ናሆም ዘርኣይ ድማ ንቕጽበታዊ ውድድር ንበይኖም ደወል ተደዊሉሎም። ኣብዚ ግዜ እዚ ናይ 1 ደቂቕን 15 ካልኢትን እዮም ምስ ዓባይ ጉጅለ ኣንጺፎም ነይሮም። ደወል ክድወል ከሎ 10 ኪሎ ሜተር 31 ዝሽፍን እዩ ነይሩ እቲ ሓደ ዙርያ። ስለዚ እዛ 1 ደቂቕን 15 ካልኢትን በይኖም ይውድእዋ ዶ ወይስ ዓባይ ጉጅለ ተርክቦም እያ ንዝብል ንኹሉ ተዓዛቢ ኣብ ሕቶ ዘእተወት እያ ነይራ። እንተኾነ ግን ሜሮን ተሸመን ናሆም ዘርኣይን ብሒዞሞ ዝነበሩ ኣቃውማን ብቕዓትን ንናይ 1 ደቂቕን 15 ካልኢትን ኣብ 10 ኪሎ ሜትር ብዓባይ ጉጅለ ክወሓጡ ብዙሕ ዘሰክፍ ኣይነበረን። እንተኾነ ግን ውድድር ስለ ዝኾነ ከም ተጸበናዮ እውን ናይ 13 ካልኢት ፍልልይ ጥራሕ እዩ ናትናኤል ተስፋጽዮን ካብኦም ተፈልዩ ኣትዩ። ስለዚ ናትናኤል ተስፋጽዮን እውን ንዓባይ ጉጅለ በሊጹ እዩ ሳልሳይ ኮይኑ ተዓዊቱ። ዓባይ ጉጅለ እውን 21 ካልኢት እያ ካብ ዕዉት ናሆምን ሜሮንን ተፈልያ ናይ በይና ቅጽበታዊ ውድድር ኣካይዳ። ስለዚ እታ 1 ደቂቕን 15 ካልኢትን ንበይኖም ክትድወለሎም ከላ ዓባይ ጉጅለ ማዕረ ክንደይ ኣብዛ ውሽጢ 10 ኪሎ ሜትር ማለት ሓደ ዙርያ ንሜሮን ናሆምን ሃዲናቶም። እዚ ኸኣ ዘርእየካ እዩ፣ ምኽንያቱ 13 ካልኢት ጥራሕ እዩ ናትናኤል ተስፋጽዮን ተፈልዩ ካብ ናሆምን ሜሮንን ኣብ ሕንጻጽ ረጊጹ። ስለዚ ኣብ ውሽጢ 10 ኪሎ ሜትር ናይ ብሓቂ ኣርኪቦሞም ነይሮም ኢኻ ክትብል ትኽእል። ብድሕሪኡ 8 ካልኢት ናይ ናትናኤል ተስፋጽዮን ዓባይ ጉጅለ ሓያል ቅጽበታዊ ውድድር ኣካይዳ። ነዛ ዓባይ ጉጅለ ድማ ሄኖክ ሙሉብርሃን ናይ ጋንታ ኣስታና በሊጹ እዩ ተዓዊቱ። ስለዚ ናይ ቻምፒዮን ኤርትራ 2025 ናይ ጽርግያ ውድድር ብሓፈሻ 44.01 ኪሎ ሜትር ብምርጋጽ እዩ ነዚ ናይ 185.58 ኪሎ ሜተር ዝሸፈነ ውድድር ኣብ መዛዘሚ በቒዑ። ብሓፈሻ 124 ተቐዳደምቲ እዮም ኣብዚ ውድድር ተሳቲፎም። ብምልኦም ከኣ ዳርጋ ዝበዝሑ ጽቡቕ ዝኾነ ውጽኢት ኣመዝጊቦም ክንብል ንኽእል። ምኽንያቱ ዝበዝሑ ተቐዳደምቲ ወዲኦም እዮም። ኣብዚ እንተ ደኣ ርኢና ድማ ተቐዳዳማይ ናይ ጋንታ ኢንተርማርሼ ዕዉት ቀጠልያ ማልያ ናይ ዝሓለፈ ቱር ዲ ፍራንስ ኦሎምፒካዊ ተቐዳዳማይ ቢንያም ግርማይ ምስ ሓዉ መዋእል ግርማይ ኣብ ቅድሚት ኮይኖም ምስ ሄኖግ ሙሉብርሃን ዘካየድዎ ጸወታ ዘዕግብ እዩ ነይሩ። ኣብ መወዳእታ ከኣ ኦሎምፒካዊ ተቐዳማይ ቢንያም ግርማይ መበል 27 ደረጃ ሒዙ ውድድሩ ዛዚሙ። ሽዑ ምሸት እውን ናብ ጋንትኡ ከም ዘምርሐ ክንሕብር ንፈቱ። ድሕሪ እቲ ውድድር እዩ ናብ ጉዕዞ ኣምሪሑ ዘሎ ቢንያም። ስለዚ ቢንያም ግርማይ ኣብ ዘካየዶ ናይ ቱር ዲ ፍራንስ ውድድር ከም ናይ ዝሓለፈ ዓመት ሽሙን ሽም ሃገሩን ዘጸውዓሉ ጽቡቕ ዕድል ኢልና ነፋንዎ ኣለና ክቡራትና። ስለዚ ኩላትና ኣብ ውሽጥና ወጻእን ንርከብ ቻምፒዮን ኤርትራ 2025 ብኸምዚ ዝተኸታተልናዮ ብናይ ኩሉ መራኸቢ ሃገርና ተዛዚሙ ኣሎ። ኩላትና ድማ ኣብ ቱር ዲ ፍራንስ ንቢንያም ግርማይ ከም ናይ ዝሓለፈ ዕዉት ውድድር ክኾነሉ ትምኒትና እዩ። ብሓፈሻ ኣብዚ ናይ ሎሚ ዓመት ዝተኻየደ ውድድር እንተ ደኣ ርኢና፣ ኣብ ናይ ግዜ ውድድር እውን ምስ ናይ ዝሓለፈ ዓመት ኣነጻጺርና ስእሊ ክንወስድ ክንፍትን ኢና። ኣብ ዝሓለፈ ዓመት ንኣብነት ኣብ ናይ ደቂ ኣንስትዮ እንተ ደኣ መጺና፣ ናይ ዊመን ጁኒየር ተቐዳዳሚት ኣድያም ኢሳቅ እያ ንውድድራ ብ24 ደቂቕ 22 ካልኢትን ዛዚማ ነይራ። ኣብ ሰዓት 36.9 ኪሎ ሜትር ድማ ረጊጻ። ኣብዚ ናይ ግዜ ውድድር ድማ ናይ ጁኒየር ተቐዳደምቲ ደቂ ኣንስትዮ 12 እየን ተሳቲፈን። ኣብዚ ሎሚ ዓመት ዝተኻየደ እንተ ደኣ ርኢና፣ ተመሳሳሊ ውድድር ዝተሳተፋ ተቐዳደምቲ 10 እየን ነይረን። ተቐዳዳሚት ሮዚና ብርሃነ ናይ ጋንታ ደንደን ድማ ብ22 ደቂቕን 43 ካልኢትን 56 ንኡስ ካልኢትን ኣብ ሰዓት 39.6 ኪሎ ሜትር ብምርጋጽ እያ ተዓዊታ። ስለዚ ካብ ናይ ዝሓለፈ ዝተሃርመ ግዜ ሮዚና ብርሃነ ኣመሓይሻቶ ኣላ። ናይ ደቂ ተባዕትዮ ጁኒየር እንተ ደኣ ርኢና እውን ኣብ ዝሓለፈ ዓመት ናሆም ኤፍሬም ፈዜ ናይ ጋንታ ኤሪቴል እዩ ተዓዊቱ ነይሩ። ብ23 ደቂቕን 16 ካልኢትን 30 ንኡስ ካልኢትን ኣብ ሰዓት 46.4 ኪሎ ሜትር ብምርጋጽ እዩ ተዓዊቱ ነይሩ። 41 ተቐዳደምቲ ድማ ተሳቲፎም ነይሮም። ኣብዚ ናይ ሎሚ ዓመት ድማ 27 ተቐዳደምቲ እዮም ኣብ ናይ ግዜ ውድድር ተሳቲፎም። ተቐዳዳማይ ዮውሃንስ ኣኽሊሉ ድማ ንውድድሩ ብ23 ደቂቕን 05 ካልኢትን 27 ንኡስ ካልኢትን 46.77 ኪሎ ሜትር ኣብ ሰዓት ብምርጋጽ ድማ ተዓዊትሉ። ስለዚ ነቲ ናይ ዝሓለፈ ዓመት ናይ ናሆም ግዜ ኣመሓይሽዎ ድማ ንረኽቦ። ስለዚ ኣብ ናይ ደቂ ኣንስትዮ ናይ ዓበይትን ትሕቲ 23 ዓመት እንተርኢና ድማ ኣብ ዝሓለፈ ዓመት ኣድያም ዳዊት ናይ ጋንታ ደንደን እያ ንውድድራ ብ26 ደቂቕን 37 ካልኢትን 26 ንኡስ ካልኢትን ተዓዊታትሉ ነይራ። 40.56 ኪሎ ሜትር ኣብ ሰዓት ድማ ረጊጻ። ኣብዚ ውድድር ድማ 13 ተቐዳደምቲ እየን ተሳቲፈን ነይረን። ኣብዚ ናይ ሎሚ ዓመት ዝተሳተፋ ተቐዳደምቲ ተርኢና 15 ተቐዳደምቲ እየን። ሞናሊዛ ኣርኣያ ካብ ጋንታ ዓራግ ድማ ንውድድራ ብ25 ደቂቕን 27 ካልኢትን 22 ንኡስ ካልኢትን ኣብ ሰዓት 42.43 ኪሎ ሜትር ብምርጋጽ እያ ተዓዊታትሉ። እዚ ዝሽፍን ድማ ናይ 18 ኪሎ ሜትር እዩ ክቡራትና። ስለዚ ምስቲ ናይ ዝሓለፈ ዓመት እንተ ደኣ ኣነጻጺርናዮ ርኢና፣ እዚ ናይ ግዜ ውድድር ማዕረ ክንደይ ይመሓየሽ ከም ዘሎ እዩ ዘርእየካ። ስለዚ ኣብ ዝሓለፈ ዓመት ኣብ ናይ ትሕቲ 23 ዓመት ደቂ ተባዕትዮ እንተርኢና፣ ኣኽሊሉ ኣረፋይነ ናይ ጋንታ ኢንተርማርሼ እዩ ብ45 ደቂቕን 53 ካልኢትን 81 ንኡስ ካልኢትን ተዓዊቱ ነይሩ። 36 ኪሎ ሜትር እዩ ዝሽፍን ናይ ዓበይትን ትሕቲ 23 ዓመትን ኣብ ሰዓት 47.5 ኪሎ ሜትር ድማ እዩ ረጊጹ። ኣብዚ ዝካየድ ናይ ሎሚ ዓመት ዝተኻየደ ውድድር ተሪኢናዮ፣ መዋእል ግርማይ ናይ ጋንታ ኢንተርማርሼ 45 ደቂቕን 27 ካልኢትን እዩ ሃሪሙ። ስለዚ መዋእል ግርማይ እውን ነቲ ናይ ኣኽሊሉ ኣረፋይነ ዝሓለፈ ግዜ 45:53 ዝሃረሞ መዋእል ግርማይ 45:27 ሎሚ ዓመት ሃሪምዎ። ስለዚ ኣመሓይሽዎ ኣሎ መዋእል ግርማይ። ብሓፈሻ ኣብ ናይ ዓበይቲ እንተ ደኣ ርኢና ድማ ኣማኑኤል ገብረ እግዚኣብሄር ኣብ ዝሓለፈ ዓመት 43 ደቂቕን 32 ካልኢትን እዩ ኣመዝጊቡ ነይሩ። ሎሚ ዓመት እውን 43 ደቂቕን 14 ካልኢትን እዩ ሃሪሙ። ስለዚ ነቲ ናይ ዝሓለፈ ክብሩ ኣመሓይሽዎ ኣሎ ኣማኑኤል ገብረ እግዚኣብሄር እውን። ስለዚ እዚ ናይ ግዜ ውድድር ኣብ ዝሓለፈ ዓመት 12 ተቐዳደምቲ እዮም ተሳቲፎም። ሎሚ ዓመት እውን 12 ተቐዳደምቲ እዮም ተሳቲፎም። ስለዚ ኣብ ናይ ዓበይትን ትሕቲ 23 ዓመትን ኣብ ናይ ግዜ ውድድር ዝሳተፉ ዘለዉ ተቐዳደምቲ ካብ ግዜ ናብ ግዜ ወላ ሓንቲ ለውጢ ኣየርእን እዩ ዘሎ። ስለዚ እዚ ኸኣ ርኡይ ዝኾነሉ ናይ መወዳደሪ ብሽግለታ ናይ ግዜ ስለ ዘየለ እቶም ናይ ውሽጢ ዓዲ ዘለዉ ተቐዳደምቲ ክሳተፉ ኣይረኣዩን ኣለዉ። ምኽንያቱ ምሉእ ዕጥቂ ክህልወካ ኣለዎ። ኣብዚ ናይ ሎሚ ዓመት ዝተሳተፉ ናይ ግዜ ውድድር ተደኣ ርኢና ኣማኑኤል ገብረ እግዚኣብሄር፣ ሄኖግ ሙሉብርሃን፣ መዋእል ግርማይ፣ ሄብሮን ብርሃነ ካብ ጋንታ ሰምበል ናይ ውሽጢ ዓዲ እዩ። ያፌት ሙልጌታ ካብ ማእከል መሰልጠኒ UCI እዩ። ኤስሮም ተስፋይ ናይ ጋንታ ኤሪተል ካብ ውሽጢ ሃገር እዩ። መርሃዊ ቅዱስ ናይ ጋንታ ቦርጎስ፣ ሳሙኤል ሓየሎም ናይ ጋንታ ኤሪተል ናይ ውሽጢ ሃገር እዩ። መትከል እዮብ ካብ ጋንታ ትሪንጋሎ፣ ዩኤል ሃብተኣብ ካብ ጋንታ ባይክ ኤይድ፣ ዳዊት ሳሙኤል ካብ ጋንታ ሰምበል ናይ ውሽጢ ሃገር እዩ። ኤስሮም ተስፋይ ናይ ጋንታ ገዛ ባንዳ ናይ ውሽጢ ሃገር እዩ። ስለዚ እዞም 12 ተቐዳደምቲ እዮም ኣብዚ ናይ ግዜ ውድድር ተሳቲፎም። ስለዚ ናይ ግዜ ውድድር ኣብ ዝመጽእ ንበዓል ኣማኑኤል ገብረ እግዚኣብሄር ዝትክእ ተቐዳዳማይ ክነፍሪ እንተ ደኣ ኮይና ምሉእ ዕጥቂ ከምኡውን ንብሽግለታ ክህሉ ክኽእል ኣለዎ። ክቡራትን ክቡራትናን፣ እዚ ናይ ቻምፒየን ኤርትራ 2025 ናይ ግዜ ከምኡውን ናይ ጽርግያ ውድድር ኩሎም ተቐዳደምቲ ተሳተፉ። ብሽም ሃገራዊ ፌደሬሽን ብሽግለታ ኤርትራን ብሽም ኩሎም ተኸታተልቲ ሲነማ ሰመረን እንዳመስገና፣ ዕዉት ውድድር፣ ዕዉት ቻምፒየን ኤርትራ 2025 ኮይኑ ተዛዚሙ ኣሎ። ዝመጽእ ዓመት ካብዚ ንላዕሊ ጽቡቕ ውድድር ክንርኢ ድማ ሰብ ምሉእ ተስፋ ኢና። ኩልኹም ነዚ ውድድር ዝተኸታተልኩሞ ናይ ተኸታተልቲ ሲነማ ሰመረ ድማ ስለቲ ኩሉ ዝገበርኩምልና ኣስተዋጽኦን ስለቲ ኩሉ ዝገበርኩምልና ምክትታልን ብሽም ኩሎም ተዓዘብቲ ነመስግን። ኣብ ዝመጽእ መደብ ክሳብ ንራኸብ ንሕጂ ኣብዚ ክንፍለየኩም ኢና። ሰላም።